ኢየሱስ ክርስቶስ ጎይታን አምላኽን እዚ ዕድል እዚ ስለ ዝሃበና አንግህና ክንመጽእ ገጹ ክንደሊ ገጹ ክንርኢ እዚ ብርታዕ እዚ ስለ ዝሃበና ጎይታ ብሩኽ ይኹን እዚ ዕድል እዚ ስለ ዝሃበና ኢየሱስ ክርስቶስ ኩሉ ግዜ ንባርኾ እጂ ድማ ቀደምልኺና እግዚአብሔር አምላክ ዝተመስገነ ይሁን Arpita
مسكان تنسجل سبحيتك لما مسكان مرب تنسجل سبحيتك مسناي لبي العيلي لما مسكان ልብና ናቡን ዳቅልብና እንተ ዳጽልና እግዚአብሔር አምላክ ሰምዕ አምላክ እግዚአብሔር ክረዳና ያ ጅድማ አይናወጽኔ ክንብልና ምክንያቱ ዘይንናወጽሉ ምክንያት ንሱ ስለ ዘለው ውሽጥና ትምክሕትና ኢየሱስ ክርስቶስ
Bye.
ምሕረቱ ስለዝበዝሓልና ኢና ደው ኢልና ዘለና እግዚአብሔር አምላክ ዝተመስገነ ይሁን ሕጂ እውን ከነምልኽ ኢና ጌታ ይባረክ
ንስምካ እግዚአብሔር ኃይልን ዋልታይን ገይረለኹ ንጽናዕ ኣባኻብና ሓልፍ ኣለዎ ንስምካ ብማን ብዝተረፈየ ናባኻ በትየ ትዘግዓኒ ንስኻይ ኃይል ትምክሕተይ ተዋድበይ ኢየሱሰይ ኢኻ በይንኻ ዝሉላተይ ኢየሱሰይ ኢኻ በይንኻ ዝሉላተይ ትምክሕተይ ዓርኪ ልበይ ኢየሱሰይ ኢኻ በይንኻ ዝሉላተይ ኢየሱሰይ ኢኻ በይንኻ ኣብ ቤትካ ዝነብሩ ብፅባልዮም ክንደይ ተዓዲሎም ኣብ ቤትካ ዝነብሩ ብፅባልዮም ክንደይ ተዓዲሎም ኣነ እውን ኮይነ ሓደ ኻባታቱ ናባኻ ኮይኑለይ ተመስገን ኢየሱሰይ ኣነ እውን ኮይነ ሓደ ኻባታቱ ናባኻ ኮይኑለይ ተመስገን ኢየሱሰይ ትምክሕተይ ልበይ ኢየሱሰይ ኢኻ በይንኻ ዝብሉላተይ ኢየሱሰይ ኢኻ በይንኻ ዝብሉላተይ ትምክሕተይ ዓርኪ ልበይ ኢየሱሰይ ኢኻ በይንኻ ዝብሉላተይ ኢየሱሰይ ኢኻ በይንኻ ዝብሉላተይ ካብቶም እኽሎምን ወይኖምን ምስ በዝሓሎም ጣዕሚ ናይዛ ምድሪ ሪኦም ዝሕጐስዎ ኣብ ምስካብ ልበይ ሓጎስ ኣምልካ የኽበረለይ እግዚአብሔር ክብስምካ ካብቶም እኽሎምን ወይኖምን ምስ በዝሓሎም ጣዕሚ ናይዛ ምድሪ ሪኦም ዝሕጐስዎ ኣብ ምስካብ ልበይ ሓጎስ ኣምልካ የኽበረለይ እግዚአብሔር ክብስምካ ንጽናዕ ኣባኻ ብምባል ሓልፍ ኣለዎ ንስምካ ብምባል ብዝተለፍየ ናባኻ በትየ ትዘግዓኒ ንስኻይ ኃይል ትምክሕተይ ተዋድበይ ኢየሱሰይ ኢኻ በይንኻ ዝሉላተይ ኢየሱሰይ ኢኻ በይንኻ ዝሉላተይ ትምክሕተይ ዓርኪ ልበይ ኢየሱሰይ ኢኻ በይንኻ ዝሉላተይ ኢየሱሰይ ኢኻ በይንኻ ዝሉላተይ ኢየሱሰይ ኢኻ በይንኻ ዝሉላተይ ኢየሱሰይ ኢኻ በይንኻ ዝሉላተይ እግዚአብሔር አምላክ ዝተመስገነ ይሁን።